ጎይታ ናይ ኣፍሪቃ ቢኒ ጅግና። እዋ፣ ኣብዚ ዲኺ ቀዲምኪ ዘለኺ? እውይ። ጉርሒ። ሽወያ በሉ ቀራርቡለይ። ቀራረብ፣ ቀራረብ እስከ። ቤት ቁርሲ ተቐራሪብካ እዩ ማሙ። እዚኣ ቦርሳይ። ከይትረስሓኒ ቦርሳይ። ካብ ኣርማድዮ የውፅኤያ። ብታሕቲ ግበረ። ኣፀጊዐዮ። ንዕኒ ዝያዳይ። ቀራረብ። ኣነ ኸዓ ድሕሪት ዘለኹ እኮ ኣይመሲልኒ። ዓሻ ቤላ ተበልካስ ኣብዚ። ሓፃር ሲል። እቲ ኮሚቴ ነይሩ እዩ። ንሕና ኸ ንሰብ ንዓኽን ንስኽን ዘይብሉ እውን ኣይጥዕመኒ። ኣሪቲ ማዕሪ ምዕብርቲ ተሳሂልካ ያለ ማዓንቲ። እዋ፣ ሒዝክልና ጽቡቕቲ ኣይሽቴ፣ ጽቡቕቲ ቦታ ሒዝክልና። ጽቡቕቲ ኣይጽላ። ሕጂ እንታይ ኢና ንምሳሕ? ከይተመስሕና እንዲና ውዒልና፣ ሙሉእ መዓልቲ ካብ ንግሆ እንዲና እዛ ስእሊ ሒዝና ክንውዕል ኣለና። ኣበይ ዲና ዘለና? ፋታ። ኣላ ድያ ስፔሻል ፋታ? ዋ፣ ግድን። ኣነ ንፋታ ካልኣይ ሽሙ፣ ካልኣይ ሽሙ እንታይ ኢለ ጽዋዕ ትፈልጥ ዶ? ናይ ፍቕሪ። ናይ ፍቕሪ። ምኽንያቱ ተተኣኪብካ። ተኣኪብካ ኢኻ ትበልዓ፣ ዋ፣ ኬፍ ኣለዋ። ተኸብብ ኢኻ፣ ግድን። ኬፍ ኣለዋ፣ ዋ። ውድድራት ከነካይድ ከለና ኣብዚ ናይ ዝሓለፈ ውድድር ከኣ እዘን ተወዳደርትና ፈትዋ እያ ብጣዕሚ። ዋ፣ ማራ። ፋታ ጥዕሚ። ግን ፋታ ብፋቱ ክንደይ ምስ ክንደይ ኢና ክንእዝዝ? እንታይ ዓይነት ፋታ ኢና ክንእዝዝ? እንታይ ዓይነት ስፔሻል ፋታ? ዋ። እሞ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ዋ፣ ኣሬ ሓወይ ይባርኸልና። ክሳብ በዋልድ ኣሬ ጅምር ምሽ ሽዱሽተ ይባርኸልና። በዋልድ ትውድእ። ሕጂ ደሓነይ፣ ዋ፣ ካብ ክልተ ባኒ ትበልዕ ዲኻ? ምስ 12። ጥዑም እንተኾይኑ ክቕጽል ይኽእል እዩ፣ ሄለይ። ምስ 10፣ እዋ። ምስ 12። ብእንቋቑሖ። ፋታ ብደርዘን ትበሃል እዚኣ፣ ምስ 12። በቃ፣ ብደርዘን። ፋታ ብደርዘን እዮም ጽሒፎም። ምስ እንቋቑሖ። ኩሉ ዘለዋ ግን ስፔሻል። ስፔሻል። ሳርዲን ደለዋ። ሳርዲና፣ እንቋቑሖኣ፣ ድንሻ። እዋ። ኣለዎም ዶ? ርግጸኛ እንዳ ፋታ ትኣትዋ ነይርክን ኢኽን። ነዚ ኩሉ ቴክኒክ ናይ ፋታ ትፈልጣ። ስፔሻል ኣንበልዕ ኢና። ኣታ ኣብ ስነ ጥበብ እኮ ኣካልና እሳ። ብዘይ ስነ ጥበብ ተምሃሮ ከለና ትሒዝና ንዕዳግ ደፍዮ። ተምሃሮ ከለና ትሒዝና። ዋ። ፋታ ዘይበልዐ ወዲ ኣስመራ ኣሎ ዶ ኢልካዮ? የለ። ጽቡቕ፣ ጽቡቕ። እንዳተሓጎስኩ ተዘክሮታትና ንድሕሪት ክንመልስ ኢና። እዋ። ጽቡቕ። ሰላም፣ ሰላም። ምስ 12። ከመይ ተመኩሮ? ይሓይሽ ኣብ ምፍትፋት ከመይ ኢኻ የለ? ለስላሳ። እንታይ? ኣሬ፣ ኣሬ፣ በጃኻ። 12 ኣምፀልና ወደይ። ኣሬ፣ እዚኣ ሕተተለይ ባ። ኣብ ምፍትፋትሲ ከመይ ሞያኺ? ዋ። ፊቶም ድዮም ደምፅኡልኪ ነይሮም ዋላ? ካብ ተመኩሮ። ፍርቂ ቆላ ሓሙሽተ ባኒ ዋላ ምስ ሓሙሽተ ምፃኢ ፍርቂ ቆላ። ሄለ፣ ካብ ተመኩሮ ክቁርብ ሓደ ክልተ በልያ እዛ ጓል። ቮላታ ናይ ምፍትፋት ኣፋታፍታ። ካብዛ ሳምት ሓደርክን ሽሙ ቢኒ ፋርስ። ስሚ ዘኽሙ ለሲ ቢኒ ፋርስ። ሕሽም የናፍሪክ ቢኒ ፋርስ። ፋርስ፣ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ደወል ዝሃረመ ዝሰበረ ስቕታ፣ ቀልቢ ዝገዝኦ ናይ ህዝቡ ትርግታ፣ ስፋሽ ሓፋሽ ታሪኽ ኣርካን ብቦላታ፣ ኣርካን ብቦላታ። እዚ ቆልዓ ኤረ ወራሲ። ናይ ኮካ ናይ ማይ ጋዝን ይሰተ እሰይ። ተፈሊኻና። ስራሕ ተሃዊኸ ኢላ ከይተመስሐት ከይዳ ምሳና። እወ ወደይ። ክላ። ክሳይ እንዳ ተሻቒላ ስራሕ ከኣ ንግሆ ስለ ዝዓጸወቶ። ስራሕ እንዳዓጸወት ገለ ዝኹሉ ክሳይ ትገብር። ትዕወት ነይርዋ። ሓደ መዓልቲ ሳብታ ቦታ ስራሕ ክንከዳ ኢና። ንኺድ ኣባ። ኣብኡ ባ ውድድር ንግበር። ምስ ወዳእና ሽው ኣብኡ ባ ውድድር ንግበር። ኣመራርጻ ጫማን ክዳንን እንዲና ውድድር ክንገብር። ኣመራርጻ። እዚኣ ሕሰበላ። ኣላባብሳ። ጽቡቕ። ዮርሴ ብቐረባ ኣይትበልዓን። ክመልሰክን እስኪ፣ ተዘክሮታት ናይ ፋታ እንታይ ትዝክራ እስኪ? እውይ፣ ኣነ ናይ ቤት ትምህርቲ እስከ ሄላ። ኣነ ድሕሪ ሄሉ ኸኣ ኣነ ኣላትኒ። ኣነ ተምሃሮ ከለና ቀይሕ ባሕሪ እንዳተማሃርና፣ ናይ ንግሆ ተማሂርና ተፈዲስና ምስ ወጻና፣ ስምረት ላተርያ ትብል ነይራ ሽዳ ፊታ። እንዳ ፓስቸርያ ዓወት ገለ ገይሮማ ኣለዉ ሕጂ። ኣብኣ። ኖ፣ ኖ፣ እታ እንዳ ክስታይ እምበረ። እታ ፓስቸርያስ ብርኽ ኢላ እያ። እቲኣ ትሕት ኢላ ኣፍ ደገ እያ። እታ ትሕት እያ ደላ እንዳ ሳሎን ድያ ገለ መለ ነይራ። ኣብኡ ኣቲና ኢና ንበልዕ ነርና ካብ ትምህርቲ ምስ ድቢዛና። ተፈዲስና ምስ ድቢዛና መሓዛይ ነይራ። ንፈቱ መዓት ኢና ክልቴና ኣዋልድ ኢና ከዓ ኮናቱ። ኣቲና ፈትፊትና መምስ ሰለስተ። ኣበይ ኣላ እዛ መሓዛኺ? ዓዲ እንግሊዝ ኣላ ሕጂ። ሰላም በልያ እባ በዚኣ። ሰላመይ መዓረይ። ኖ፣ ኖ፣ በላዒ ፋታ ዘይኮነ ትዝክር ተኾይንኪ። ሰላመይ መዓረይ፣ ካብ ትምህርቲ ተፈዲስና ካብ ቀይሕ ባሕሪ ወፂና ኣብ ስምረት ላተርያ ንበልዖ ነበርና ፋታ። ተዘክሮ ናታ ኢና ሕጂ ንገብር ዘለና። ኣብ ዘለካ ኣነ ኮሊሰ እንዲያ ከም ዝኾለስኩ ጌርካ ሕሰብ ሕራይ። ቸ ሰላመይ። ኣነ እንታይ ትዝከረኒ መሲልካ ናይ ፋታ ነገር? ከምዚ ሕጂ ምስ መጸስ እንታይ ክዝክር ጸኒሐ፣ ኣብቲ ኣቐዲመ ከም ዝገለጽኮ፣ ኣብ ኣሰር ገለ ዓይነት ፍቕሪ እንድዩ ነይሩ። ከምዚ ሓንቲ ፋሚሊ ኢና ነርና፣ ብዙሓት እንዲና እቶም ኣባላት። ሕጂ ካብ ፕሮቫ ክንወጽእ ከለና፣ ተዋጺእኻ ሸር ኮይንካሲ፣ እንዳ ኣቦይ ተስፋይ ቤት ቁርሲ። በዚ ኣጋጣሚ ፌቨን፣ ማዕርገይ፣ ኩለን ኣሰር ብሓጺሩ፣ ሳምሪ፣ ብሙለን፣ ብሙለን። ሉሊ። እወ፣ ኩለን፣ ሊለይ፣ ሊሊ። ሊለይ መዓረይ። እወ። ኩለንሲ በቃ ሓንቲ ትእዝዝ፣ ኣዋጺኻ ገለ እቲ ናይ ቁልዕነት ኣሎ፣ ሆ፣ ሆ፣ ካብ ፕሮቫ ወጺኻ ግድን ፋታ ክትበልዕ ትደሊ። ሕጂ ዓቢ ነገር እዩ ሽዑ፣ ፋታ በሊዕና እንተኸድና። በቃ ሕጂ ንሱ ክመጸኒ ጸኒሑ፣ ንሰንሲ ከምዚ ኮሊለን ዘለዋ ኮይኑ ክረአየን ጸኒሑ። ፍርቀን ረሲዕኪን ኣለኺ፣ በዓል ኩለን፣ ኩለን። ገለ መለ። ብሙሉእ፣ ብሙሉእ ክንኣሰር። እወ፣ ግን ስፔሻሊ እቶም ብሓንሳብ ንኸይድ ዝነበርና ንገዛና፣ ማዕረግ፣ ሊሊ፣ በዓል ፍሬ ሓሸ፣ ሓሸ። ብምልእና። ጽቡቅ፣ ጽቡቅ፣ ጽቡቅ። እስከ ሳሪ፣ ከናብ ናትኪ ተመክሮ ክምለስ እየ። ሰኑ ሓፍተይ እውን ተዳለዊ። ኣነ እሞ ምስ ፋታ በቃ ፍሉይ ተዘክሮ። ከምዚ ትኸፍሎ ደይኮነስ ትእወዶ እንተዝኸውን ነይሩ፣ ኣልቡመይ ምሉእ ክሰርሕ፣ እዚ ብምሉኡ ኣልቡማት፣ ዳርጋ ልዕሊ ኣርባዕተ ኣልቡም ኮይኑ ኣሎ ማለት እዩ፣ ብሲንግልን ብካሴትን ማለት እዩ። ነዚ ክሰርሕ ከለኹስ መካይድትናስ ፋታ። ቻርጅ ናትናስ ፋታ እዩ። ፋታ። ሕጂ ምስ ብምሉኦም ምስ በዓል ጨቤ ገለ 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 መዓስ ኣጓታት እዩ ዘለና፣ ሞይተ ገለ ገለ ዝብላ። እዚ ፋታ በቃ ብኸምኡ እየ ከዓ በቃ ናይ ፍቕሪ ዝብላ። ተኣኪብካስ ልዕሊ ዓቐን ስሒቕና ኢና ብፋታ፣ ፋታ እናበላዕና። ኣዝዩ ብሉጽ ስራሕ ከዓ ተሰሪሑ እዩ ማለት እዩ። ኣካል ስነ ጥበብ እያ እንዶ በልያ ኣብኣ ከለኺ። ኣካል ስነ ጥበብ እያ። ኣካልና እያ፣ መካይድትና እያ፣ መሳርሒትና እያ። በቃ ብሓፈሻ ብምሉእና። ዋላ ናይ በዓል ሱዝኒኖ ክንሰርሕ ከለና ሄሌ ክትገልጾ ጸኒሓ። ናይ ሱዝኒኖ ክንሰርሕስ ፕሮቫ ክትገብር ክትሰኣል ውዒልካስ ፋታ እያ። ተተኣኻኸበካ ንምሸቱ። በቃ እንድዒ ህይወት ኣለዋ። ተቋጸር ኢኻ። ኣነ ዝዝክሮሲ፣ ሕጂ ኣብ ዘለዎ በቃ ምዉቕ ሰላምታ ንበዓል ሓናን ገለ ኩላተንሲ እሞ ፋታ ዶ ክንበልዕ ገለ ገለ ኢልካስ ትቋጸር። ይቋጸራ ነይረን። ከምኡ ይሰምዐን ማለት እዩ። እንተርኪበ ክመጸክን እየ ገለ ገለ። ሕጂ በቃ ፍቕሪ እያ ፋታ ማለት። ብጣዕሚ፣ ብጣዕሚ። ጽቡቕ ሳሪ ፋታ፣ ተሓፍተይ። ብፋታ ዘይሓለፈ ስነ ጥበባዊ የለን። የለን። ብምንም ተኣምር። ፋታ እውን ኣብ ኣበርክቶ ስነ ጥበብ ተካይዶ ዘላ እንድዒ ኣነ ገለ ዓይነት። ገለ ንእሽተይ ሎጎ ክንገብረላ ኢና ንፋታ። ኣብ ክረዲት ሲ ፋታ ኩሉ ግዜ ትኣቱ ኣላ ኣብ ታሕቲ። ብጣዕሚ፣ ብጣዕሚ፣ ብጣዕሚ። ነቶም ንዓኣ ዝሰርሑን ኣብቲ ቦታ ስእልኻን ሒዞማ ዝመጹን ከኣ ካብ ነመስግኖም። ኣሬ ሓወይ፣ በዚ ኣጋጣሚ እዚ ሎሚ ብዛዕባ ፋታ ዝተዛረብኩም ከማን በቃ እዝግሄር ይግበረልኩም። ናይ ብሓቂ ፋታስ ውጽዕቲ እያ ነይራ። ስጋብ ሕጂ እዚ ኩሉ ኣበርክቶ ንኽንደይ እያ ቻርጅ ኮይናስ ልቢ ሰኺዓ። ጽቡቕ፣ ሰኒ ሓፍተይ ከ ተዘክሮ ዶ? ኣንቀሳቒሳ። ትዝክር እንድያ ዘላ። ሰኒ ትዝክር ኣላ። ብዙሕ ጉዳይ ናይ ፋታ ኣለዋ ንሰኒ። ማራ፣ ብዙሕ። ተረርቲ ጉዳያት እዮም ዝመስሉ። ኣካል እንድያ፣ ደሓን እየ፣ ደሓን ኣኾላ። ተረርቲ ጉዳያት እዮም ዝመስሉ። ኣካል ስራሕና እያ ፋታ ናይ ብሓቂ። ግን ኣይትሓዙለይ፣ ሶሪ፣ ዋላ ፈለጥተይ ብዙሓት ፈልጡኒ እዮም፣ ደቂ መሳርሕተይ፣ ዋላ ገለ ገለ ኣብዚ ዓድና ውሽጢ ዘለውን ደገ ዘለውን ብዙሕ ፋታ ይደፍራኒ፣ ሶሪ። ቀብጠጥ እየ ድብለላ፣ ቀብጠጥ እየ ድብለላ። ስፔሻል ድያ፣ ከምዚ ናይ ስጎ ናይ ፓስታ ድዩ ዘለዋ፣ እንቋቑሖ ድዩ ዘለዋ፣ ከምዚ ሕጂ ተባሃልናያ፣ ሳርዲን ድዩ ዘለዋ ክብል እየ ዝውዕል፣ ሶሪ፣ ቀብጠጥ እየ ድብለላ። ሕጂ እምበር፣ እዋ፣ እምበር ይፈትዋ እየ ብሓቂ፣ ኣኻብት እያ። ኣካል ናይ ስራሕና እያ ናይ ብሓቂ። ብጣዕሚ መሳርሕትና። ማራ ፈታዊት እያ ፋታ። ወላ ገዛ ኮይተለ እንዲኺ ይብሉኒ። የቀባጥረለይ ወላ ገዛ ይብሎም። እምበር ፋታ ማለት ናይ ብሓቂ ኣኻኻቢት እያ። ብርኽቲ እያ፣ ሽዋያ ኮላይ፣ ብሽዋያ ኮላይ ትዕንገል ገለታት። ማራ። እ? ከምኡ እዮም ዝብሉ። ማራ ፍቕሪ እኮ እዩ። ብርኽቲ እያ፣ እዋ፣ ናይ ብሓቂ። ፍቕሪ ስለ ዘሎ እኮ እዩ። ፍቕሪ ኣለዋ። ኣሬ ሓወይ፣ በዚ ንዓሽተይ እሞ ሽዑ ንዓይ እዋ። ካብ ትኮሳ። እስከ ዓሽተይ ሓይ። ተዘክሮ እንዲ ፈኽፈኽ ኢልና በቃ፣ ብዙ ምስ ፋታ ዘለና ተዘክሮታት። እስከ ንዓሻ ሰምዓ። ናተይ ከኣ ካብ ናይ ኩላትኩም ፍልይ ዝበለት እያ። ናይ ደቂ ከተማ ወይ ደቂ ኣስመራ ፋታ ዘይኮነትሲ፣ ብዓደ ስፍትፈት። እሰይ። እዚኣ ኸ ክትጥዕም መዓት እያ ሎምስ። ክትመጽእ ነይርዋ ሎማዓንቲ። እዚ ሓደ እዚ ዝብላዕ ዘሎ ሕጂ ፋታ ኮይኑ ይስምዓኒ ንዓ ስለ ዝለመድኩ። ኖ ፕሮሚስ ባእተውልና ዓሻየ። ከማኻ ናብኡ ወሲድካ ሓደ መዓልቲ ወይ ኣብ ገዛኻ ከተብልዐና። ኣብ ገዛ። በቃ። ፕሮሚስ ኣብ ገዛ። ፋታ ኣላትኩም ብዓደስ። ኣነ በዚ ኣጋጣሚ እዚ ኸዓ ብምኽንያት ፋታ ኸዓ ኣነ ሰላም ክብሎም ዝደለኹ ኣለዉ። ብምልኦም ደቂ ትምህርተይ ቤት ትምህርቲ ባርካ ካብታ ከምዛ ሄሉ ዝበለታ ካብታ ውሽጢ ፓስተ እያ። ካብታ ቤት ቁርሲ ፊት ቤት ትምህርቲ ባርካ ዝነበረት ፋታ ኸዓ እያ። ምስ ከድካ ኸዓ ናቕፋ ምስ ከድካ ኸዓ ባኒ ነይራ ቶስት በቃ ኣዝያ ጥዕምቲ ውዕይቲ። ንዓ እናበላዕካ እናዕለልካ ንበይና ግን ክትጥዕም መዓት እያ። ሕጂ በይ ክትረኽባ በቃ ከምኣስ መቐረስ የለን። ንዓ እናበላዕካ ሜሪ መሓዛይ ኣብ ዘላቶ በቃ ሜሪ ተወልደ ብጣዕሚ እየ ደፍቅራ። ሰላም በቃ ንኹልኹም ንበዓል ሰኑ ሰሌ ንኹልኹም በቃ በዓል ቴዲ ንኹልኹም እየ ሰላም ዝብለኩም ዘሎ በዚ ኣጋጣሚ እዚ። በዚ ኣጋጣሚ ኩልኹም ኣብ ውሽጢ ሃገርና ወፃእ ኮንኩም ነዚ መደብ ትከታተሉ ዘለኹም ብፍላይ ድማ ምስ ፋታ ተፈላሊኹም ዘለኹም ምኽንያት ናይ ስደት ኣብ ዝመጻኹም ኣስመራ መጺኦም ብዙሓት ኣጋይሽ እዮም ንፋታ ዝናፍቑ። ፋታ ከነብልዖም ኢና። ከነብልዐኩም ኢና። ምሳኹም ኢና። ምጹ ጥራሕ። ምጹና ጥራሕ። ፋታ ኤክስፖርት እውን ንገብር ኢና። ፋታ ጀሚርና ኣለና። በቃ። ጽቡቅ ጌርኩም። ከምታ ንፈትዋ። ከምታ ንፈትዋ። ናይ ዓደስ፣ ናይ ዓደስ ካልእ መዓልቲ። ናይ ዓደስ ለሚደ። ሕጂ ተመክሮ። በሊዐ ድየ ፋታ ኣይበላዕኹን? ፋታ በሊዐ ድየ ኣይበላዕኹን? በዚኣ መዘኑ ኣከፋፍታ። ዘይኮነ፣ ዘይኮነ፣ ፋታ ከም ዝበላዕና እምበር። ደጋጊምና ነዚ ፋታ እዚ። ቢኒ ጅግና፣ ቢኒ ጅግና፣ ቢኒ ጅግና። ቢኒ ጅግና፣ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ፋታ። ፋታ። ኩዕሾ ክትፃወት ውዒልካ ፋታ ኢና ንብል። እሱ ብፍላይ ውሩይ ኣብ ኩዕሾ ብጣዕሚ እዩ። እሞ ባዴላ ዶ ንግበር? ካብ ሕዛ። ሓበን ጸላይም ቢኒ ፋርስ፣ ሓየት ናይ ኣፍሪቃ ቢኒ ፋርስ፣ ስብሪት ናይ ኤሪትራ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ንቐደም፣ ንቐደም፣ ቀዳሞት። እንካ እሺ፣ ሓቢቢ፣ እዚኣ ነደ የምፅእ። ሳብት ሓደርክን ሽሙ ቢኒ ፋርስ፣ ሽሚ ዘኽብለሲ ቢኒ ፋርስ፣ ሽሚ ናፍሪክ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ኣፍቀርቲ ፋታ ኣብ ኩሉ ኩርናዓት ዓለም ትርከቡ። ሽምኩም በል በቃ፣ ኣነ ክቕልሳ ደኣ ናብ ክንዳ። ዝሰበረ ስቕታ ቀልቢ ዝገዝኦ ናይ ህዝቡ ትርግታ ስፋሽ ጨው ንዓይ ትበል። ጽቡቕ ኣነ። ኣርካን ብቦላታ፣ ኣርካን ብቦላታ። ጥዑም፣ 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 ናይ ብሓቂ። ንቐደም፣ ንቐደም በሉ። ቆልዓ ኤረ ወራስያታቱ። ዓሺ ጉዕ ትፈትዊ? ኣነ ክበኪ ጉዕ ኣይፈቱን። ሃበና ጉዕ። ዋይ ክትጥዕም። ንድሕሪት መሊስናክን መቸም። ነዚኣ ዝሓሰበ ካባናሲ ብጣዕሚ። መን ሓሲብዋ? ኣሬ ስኻ ዲኻ? እዞም መን ኣካየድቲ ናይዚ ውድድር ኮይናሲ ፍሉይ ነገር እስከ ንሕሰብ። እስከ ፋታ ነምሳሕ እየን ሎማዓንቲ። ተዘክሮታት ንድሕሪት ክንመልሶም ተባሂልና። ዋላ ኩዕሾ ውዒልካ እኮ ኢኻ ሳሪታ ሓፍተይ ፋታ ትበልዕ። ጎይታ ናይ ኣፍሪቃ ቢኒ ጅግና። ከመይ ተመጊብክን? ጸጊብክን ዶ? እዋ። እዋይ። ምስተን ፅሩያት ግበር እያ። እተን ፅሩያት። ንዓኽን ደኣ ናይ ፋታ ውድድር ኮይና ንሰርዓልክን። ተዝቐለለት፣ ተዝቐለለት ውድድር። ኣይ፣ ናይ ሎሚ ደኣ ፎኪስ እንድዮም ሰሪዖሞ። ምኽንያቱ ናይ ፋታ ተኾይኑ። ውድድር በፂሕካስ ኣይትብላዕን እያ። ስግድ ዶ ትብል? ፅቡቕ። ናይ ብሓቂ። ፅቡቕ። ፅቡቕ። ኣብኣ ከላ። በላ ቅድም መኣድና ክነልዕል እሞ ሽዑ ናይ የሩስ ሓፍትና ሓፈሻዊ ዕላል ዓንተወይ ቁሩብ ብስምዒት ስለ ዝተኾላለፍክን ነዚ ዝመፅእ ዘሎ ውድድር ከዓ ከመይ ተዳሊኽን ኣለኽን ሓፈሻዊ ገምጋምና ክንወስድ ኢና። የቐንየልና። ነዞም ገዛና ከዓ ኣዝዩ ክምስገኑ ዝግብኦም እዮም ናይ ብሓቂ። TF ሬስቶራንት እዮም እዞም ተካል እዚኦም፣ ቤት ቁርሲ። ብጣዕሚ ከነመስግኖም ንደሊ። ፅቡቕ ዝኾነ ቀረብ ቀሪቦምልና ኣለዉ። የቐንየልና። ብፍላይ ከዓ ንዋና ሩታ ከዓ ኣዚና ነመስግና። መመሊሳ ስልሲ፣ መመሊሳ ስልሲ፣ መመሊሳ ርጎ። ብህይወቱ፣ ጉዕ ምስ ተመትረ፣ ብኩሉ ዓጠቕጠቕ። ፅቡቕ፣ የቐንየልና፣ የቐንየልና ኣካየድቲ ናይዚ ትካል ከዓ። ነመስግና፣ ናይ ብሓቂ እዚኣ ፋታ ፋታስ ዝበለፀት ፋታ ኢና። ፅቡቕ። እስካ ሕጂ ንድሕሪት ምልስ ከብለክን እየ። ናይ የሩስ ሓፍተይ ኣጋጣሚ እዚኣ ዘይምህላዋ ናይ ብሓቂ ይስምዓና፣ ግን ትካል ከዓ ስለ ዝኾነ ሓቂ ሓይሽ ትካል ሙሉእ ዓፅያ ኣብዚ ምሳና ትውዕል። ከምቲ ዓንተወይ ተጠቐሰ ክብሪ ሂብናያ፣ የቐንየልና። ነዚ ዝመፅእ ዘሎ ውድድር ከመይ ተዳሊኽን ኣለኽን? ስምዒታትክን ከመይ ነይሩ? ሕፅር ኣቢልና ዝተዛሪብናዮ ስለ ዝኾናስ ንምጥርናፉ ጥራሕ። ዓንተወይ ገሊፅናዮ ኢና። እንታይ እሞ ካልኣይ ምድጋም ከይከውን ማለት ነዚ ዝመፅእ ውድድር ከመይ ተቐሪብክን ኣለኽን? ናትክን ምቅራብ። ምፍላያ ማራ ተሰሚዕና፣ ብጣዕሚ ተሰሚዕና እዩ። ምፍላይ ትበሃል እታ ዋላ እታ ምፍላይ ኢልካ ክትዛረባ ከለኻሲ ጥዕምቲ ኣይኮነትን ከም ቃል። ምፍላይስ ፍልይ ስለ ዝኾነት። ሕጂ ኣሎ፣ ኣይርዳእን። ኣብዚ ኣሎ እንዳ እንታይ ኮይኑ ደኣ? ስለ ዝኾነት፣ ንዝመፅእ ከዓ መቸም እንድዒ፣ እስኹም ኣቕልል ኣቢልኩም ተምፂኹሞ እቲ ፀወታ፣ ንሕና ከዓ ክንዕወት ኢና። ንሕና ከዓኒ ተዳሊና። ተዳሊና መፂና ከዓኒ ምክትክት ኣቢልና ከዓ ክንሓልፍ ኢና። ፅቡቕ፣ ታሽዐይቲ ውድድር እያ ክትከውን ንመፅእ ዘሎ። ታሽዐይቲ ውድድር ወ ሓፍተይ። ሓንሳር እዩ። ታሽዐይቲ ውድድር እያ ክትከውን ንመፅእ ዘሎ። እዋ። ፅቡቕ፣ ስለዚ ፅቡቕ ዕድል እምነየልኪ። ኣሜን፣ ኣሜን። ኣሪቲ ማዕረ። Thank you። ኣሺ፣ welcome። እስከ ናባኺ። ኣሺ ሓፍተይ፣ ከመይ ኣሎ እዚ ናይ ሎማዓንቲ ዝወዓልናዮ ኩነታት? ዓንተወይ እውን ጠቒስኪ ኢኺ ዝያዳ። ንታሽዓይ ውድድር ከ ከመይ ተዳሊኺ ኣለኺ? ናይ የሩስ ሓፍተይ ምፍላይ በዚ ኣጋጣሚ እዚ። ከም በዓል የሩስ ዓወድያ፣ እዘን ናይ ትልሂት ሰባት ክእለያኻ ከለዋ፣ ነብሲ ወከፍ ሓንቲ ሰብሲ ትሽዓተ ብሄራት ኤርትራ እያ። ሕጂ ብዙሕ ነገር ኢና ንኸስር ዘለና ማለት እዩ። ግርማ ንኸስር፣ ብሄራት ንኸስር። ክንዲ ሓንቲ፣ ክንዲ ኩላትናስ ሓንቲ ሰብ እያ ኮይና ዘላ። ሕጂ እዚ ዓቢ ክሳይ እዩ። ሕማቕ ይስማዓና። ምፍልላይ ብጣዕሚ ሕማቕ ከም ሽሙ። ብዛዕባ እቲ ዝመጽእ ዘሎ ከዓኒ ታሽዓይቲ ውድድር ከኣ እንሻኣላህ ንምክቶ ተስፋ ንገብር። ተዳሊና ኢና ዘለና። ጽቡቕ። ስለዚ ካብዚ ንኔው እቲ ክብደት እንዳኸበደ እዩ ክኸይድ። ምኽንያቱ እንዳወሓድክን ትመጻ ስለ ዘለኽን ናብተን ብሉጻት ሰለስተ ትበጽሓሉ ውድድር ከኣ ክልተ ውድድር እዩ ክተርፈና፣ ታሽዐይትን 10ይትን፣ 11ን 12ን ማለት እዩ። ስለዚ ምስቶም ብሉጻት ሰለስተ ንምብጻሕ ተካይድኦ ሓያል ጻዕሪ እዩ ኩሉ። ሕጂ ናብ ናይ ዋንጫ ገጽክን እንዳቐረብክን ትኸዳ ኢኽን ዘለኽን በዚ ኣጋጣሚ እዚ። ስለዚ ነዚ ጽቡቕ ዝኾነ ምቅርራባት ጌርክን ኣለኽን። እወ፣ ኣነ ከምኡ ተዳሊና ኣለና። ዘውዓለ ውዕለና። እወ። ጽቡቕ። እስከ ናብ ሰኑ ሓፍተይ ክንሰግር ኢና። ሰኒተይ እስከ ናባኺ ዋየርለስ ናይ ኣሺ ክህበኪ እሞ፣ ሓፈሻዊ ናይ ሎሚ ዝወዓለ ኣንተ እውን ተንኪፍክዮ ኢኺ፣ ናይ የሩስ ሓፍተይ ምፍላይ ምቅርራባት ክነዚ ዝመጽእ ዘሎ ውድድር ደቅኺ ኣብ ገዛ እንታይ ይጽበዩ ኣለዉ? ከመይ ኢልኪ ክትነግርዮም ትጽበዪ? እዋ፣ ናቶም ትጽቢት ከኣ እሞ ግደፎ። እዋ ማማ፣ ሓይምኪ ከለኺ እስካብ ሕጂ ኣሳልዩ ደኣ፣ ካብ ሕጂ ደኣ ገለ ተኣምር ተርእይና እዮም ዝብሉ። ኣነ ከኣኒ ነዛ ውድድርና ኢለ እየ እምበር ኦፕሬሽን ይጽበየኒ ኣሎ፣ ከምቲ ትፈልጥዎ ናይ ጸጸር ሓሞት። ዓቕማ ዋላ ንእሽተይ ትኹንሲ፣ ነብሳ ባዕላሲ ክስታይ እያ፣ ማትሪክ እያ ማለትሲ ንዓይሲ ከባድ እያ። ይጽበያ ኣለኹ፣ ምክንያቱስ ውረድ ደይብ ዶ ይብሉ፣ ቀሲነ ክድቅስ ንዓኻትኩም ከየጸብየኩም ኢለ። ቲፎዞኣ ከይትቆላለፍ። ኢለ ኸኣ ይጽበያ እየ ዘለኹ። ጸጸር ሓሞትስ ተሳቕየኒ ኣላ ከምዚ ከምዚ እናበለት። ኤኒወይ ግን እዛ ጸወታና ብሓይሊ ኣምላኽ ብጸሎትኩም ኮላይ ተሳልየ ክውድኣ እየ ዝብል ዘለኹ ኣነ። ክጽበየኒ እዩ ኣምላኽ ደሓነይ። እምበር እንታይ ደኣ እዘን ጸጸር ክደኣ ሰኑ ኦፕሬሽን ኣይትገብሪን እንዲኺ? ኖ፣ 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 ጸወታ ኣላትኒ፣ ስራሕ ኣላትኒ። ስራሕኩም ከመይ ድዩ? ኖ፣ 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 ኖ። ኣቲ እንታይ ከስኽ ወይለ፣ ኣቲ ተገደደ፣ ተገደደ፣ እዚ ጸጸር ደንጎላ ኮይኑ ተፈንጀሩ ባዕሉ ክኸይድ እዩ ኢልና ንስሕቕ። ሕጂ ተስፋ ገብር ከምዚ ዓይነት ቃልሲ ተቓሊሰ እየ ዝጻወታ ዘለኹ እሞ ነዚ መጽእ ከዓኒ ኣምላኽ ፈልጥ። ከም በዓል ዩኒቨርሲቲ ሓያላት እናሰኣንካ ግን፣ ዋ፣ ኣቶ ኣነ ደኣ ከመይ ክኸውን እየ ይብል ከዓ መሊሰ። ግን እቲ ጸወታ ዶ ባዕሉ ውዕለካ ምን ይልኣለም ኣሎ። ክንሪኦ ኢና። መርሐ። ኣሮን ሓወይ። ኣብዚ ውድድራት እዚ ኣብ ናይ ዝሓለፈ ከምኡ ኣብታ ቀዳመይቲ ከምኡ እንዳተጨለፍኪ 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 ክትኸዲ ኣለኺ። እስኪ ሕጂ ኸ ታሽዓይን 10ይን ውድድር ተሪፍና ኣሎ። ነዚ ከመይ ኣሎ ምቅርራባትኪ? እንታይ ዓይነት ዳግመ ምውድዳ ክትገብሪ ኢኺ? ከይገርመካሲ ክሳብ እዚኣ ውድድር እዚኣ ሕጂ ዝኸድናያ ውድድር ኮይኑ ይስምዓኒ እዩ ነይሩ። ብቕሳነት ኸዶ ምሽ ከምኡ ኸዓ ኣይጨነቐሉን እየ። ሎሚ ዓንቲ ተረዲእኒ ማለት ንየሩሳሌም ብጣዕሚ እየ ዝፈትዋ። ወላ ብውልቂ ሲ ምሻሎ ጽቡቕ ኢና ንቀራረብ፣ ወላ ካብ ስራሕ ወጻኢ ገለ የሕዋት ኢና ብሓጺሩ። ሕጂ ንሳ ምስ ተፈለየት ግን ሎማዓንቲ ኩሉ ነብሰይ የሕሚምኒ። ክልቴና ናብቲ ቅድሚት ውጻእ ምስ በልካናስ ከይነገርካ ከለኻ የሕመኒ ነይሩ፣ ትርእየኒ ነይርካ። ክስታይ ኮይነ፣ እሳ ኖርማል እያ ነይራ ጠጠው ኢላ። ኣነ ውሽጠይ ተቐንዝየ። እንዳተረዳእነስ ገለ ሕማቕ ስማዓኒ ነይሩ ኩሉ ነብሰይ። ወይ በስመ ኣብ ጥራሕ ይብል ነይረ ጠጠው ኢለ። ሕጂ እቲ ፍቕሪ እንድዩ። ሕጂ ሎማዓንቲ ውድድር እዩ እባ ገለ ክብል ጀሚረ። ወይለይ ሕይል እባ እዩ ድብል ዘሎ እዚ ውድድር። እስከ ስኒ ምንካስ ከምቲ ናይ ኩዕሾ ዝቐልዓኽዎ ስነይ ነኺሰ ናይ ሳሙን ናተይ ከምኡ ሎማዓንቲ ከምኡ ተዘኪርኒ። ሽዑ ብስነ ስርዓት እንደ ቀሊዐ እታ ኩዕሾ ሽዑ ብዕላማ ብውድድር። ሕጂ ከኣስ ሎማዓንቲ ተረዲኡኒ ኣሎ። እንሻላ ከምዚ ሕይል ዘሎ። ንእሽተይ እያ ዘኪራትኒ። ሶሪ። ናይ ኩዕሾ ምስ ረኣናዮ እዛ ዘለና ወላ ደቂ ምስ ረኣይዎ መሪሐ ደኣ ዓይኒ የብለይ ስኒ የብለይ ኢና ፊው ተብሎ ዘላ ሜለ። ክላ ገጽ መዓት እያ ሜለ ዓባይ ጓለይ። መሪሐ ደኣ ዓይኒ የብለይ ስኒ የብለይ ብዘይ ልባ ፊው ተብሎ ምሰለላ። ፊው ተብሎ ምሰለላ ኢና ትጋጽ። እዛ ትፈልጠኒ እያ ቅስንቲ ምዃነይ ብስራሕ ተራኺብና ነርና ኢና ምስታ ቆልዓ። ሕጂ ከምዚ ስሕቕ ጥራሕ እያ ትፈልጥ። ሕጂ ዋላ እታ ናይ ኩዕሾ ሕጂ ክሪኣ ከለኹ ግን ኣብ ገዛይ ሰኒ ዋላ ንዓይሲ ኣሮን ይደግማ እንድዩ። ከምዚ እኮ ኢኺ ጌርክያ ፋኒኽያ ኢሉስ፣ እወ ንስለ ምቕላዕ እየ ቀሊዐ እየ ዝብሎ ላብኡ እቲ ቃላተይ። እሱ እየ ነይረ ግን ክስዕር ኣለኒ ግን ኢለ እየ ኣብ ቅድሚ ኣምላኽ ሽዑ ዘይምሕሳው ከዓ ጽቡቕ እዩ ምሽ? ሽዑ ኮፍ ኢለ እቲኣ ናይ ማይ ስለ ዝኸሰርኳ ኦኬ፣ ሕጅስ ስነይ ክነክስ ክኽእል ኣለኒ። እቲ ጽቡቕ ዕድል ከዓ ምስ ሰሙ በጺሕኒ። ክልቴና ቀሊዕና ደይንኽእል። ምስ እኮ ይበጽሕኒ። ምስ ዓሻ ይበጽሐኒ። ጉዳይ መዓልቲ እኮ እዩ። እዛ መስጎጎትኒ። መስጎጎትኒ እዚኣ። እቲ ሽግራዊ እዩ ነይሩ። ሕጂ ንሰምሃር ወላ የመስግና እየ። በቃ ማዕረ እየ ነይራ። መሪሐ ኣብኣ ከለኺ ከምዚ ናትኪ ሳራ ከ ተተባብዒ ነርኪ። እወ፣ ውድድር ጆኺ ገለ ትብልያ ነርኪ። ስለ ዘይመሰላ። ኣነ ደኣ ተዛንያ ነይራ፣ ተዛንያ። እወ፣ እወ፣ ሲሪየስ እያ ሪኣቶ ነይራ። ንዓኻ ኣጆኺ ብል ንዝደኸመ። ሕጂ ከምዚ ኣነ ዘለኹ እኮ እያ ነይራ። ኣይተረዳ። ተዛንያ ነይራ። ተዛንያ። ኣይተረዳ። ኣነ ከ እንታይ ገይረ መሲልካ? ንዕረፍቲ ምሽ ኮፍ ኢልና? ንዕረፍቲ ኮፍ ምስ በልና ብዛዕባ ኩዕሾ ሓስብ ነይረ ኣነ። ብዛዕባ ኩዕሾ። ሙሴ ስታይል። ዘንጊዐ። እንታይ ደኣ ገለ ኢልኒ። ዋይ፣ እዚኣ ስነይ ነኺሰ እንተዘየምስያ ሎማዓንቲ እዛ ውድድር እዚኣሲ ኣብታ ካልኣይቲ ውድድር ተዘይተራእየስ ኣነን እየ ገለ ዓይነት እየ ገይረያ። ገይረያ ከዓ ምሻሉ። ከምኡ ግበረለይ። ኣብ ቀዳመይቲ ውድድር ውድድር ምዃኑ ተሰሚዕኪ ዳሓር ከዓ ደቂሰ። ውድድር ኣወንዚፍክዮ፣ ሕጂ ከዓ ተመሊስኪ፣ እንኳዕ ደሓን ተመለስኪ ናብ ውድድር። ይገርም እዩ። ዘይምጭናቕ። ጽቡቕ ዕድል እምነየልኪ። ኣነ ግን ኣብዚኣስ ተቃውሞ ኣላትኒ እዛ ናይ መሪ። ኩሉ ከም ኣሰልጣኒት ኮይነ ንዓ ኣጆኺ በዚኣ ጎል፣ በዚኣ ህረም፣ በዚኣ ዝገፍሐት፣ እታ ዝጸበበት ገዲፍኪ በታ ዝገፍሐት ክትሕዚ ከለኺ ከዓ ከምኡ ኢለ ኣሰልጢነስ፣ እወ ተተባብዕ ነርኪ። ዋ። ኖ፣ ኖ፣ ንዓ ጥራይ ደይኮንኪ፣ ዋላ ንሰምሃር ኖ፣ ኖ፣ ንጸወታ እንዲና፣ ንጸወታ እንዲና። ፈላልይ ነርኪ ኢኺ፣ ኣብ ምትብባዕ ፈላልይ ነርኪ ኢኺ። ወይ ሄለነይ፣ ወይ ሄለነይ። ኣስተውዒልኪ ዶ? ኣስተውዒልኪ ዶ? ክተርፋ ስለ ዘይደልየ ስለሆነ። እንደው ጉሒት መፅያስ፣ ኣጆኺ ሰሙ ገለ ትብላ ብለካ። ከርእየክን እየ ከዓ ኣነ። ኣነ ግን ከምኡ ይበለትና። ሓሚምና፣ ሓና ተሓሚምና። ስቕ ደኣ ቀልጢፍኪ እንዲኽን ጫዕ ጫዕ ኣቢልክን ሄለነይ፣ ከይተዛረብኒ ባ። ኣነ ጽቡቕ ነገሩ ዓሻ ጸጉዕለይ ጥራሕ ድሕሪ ሕጂ። ኣብ ምቕላዕ ምዝላል። ኣይደልየክን እየ። እዋ፣ ደይደልየክ እየ። ገዛና መመሊሳ ንሪኣ። ብሓንሳብ ሰለስቲአን ብግራይ ናብ ቆልዓ። ብመንፈስ ቅዱስ ጣዕ። ብመንፈስ ቅዱስ ጣዕ። ብመንፈስ ቅዱስ ጣዕ። ሰለስቲአን ብመንፈስ ቅዱስ ጣዕ። ምሸት ምሸት ዝርያ መደቀሲት እያ። ድቃስ ኣቢኒ። ናይ ሰሉ። እቲ ዕያው በይኑ ስዕሪ። ካልኣይቲ ኻላ፣ ካልኣይቲ ኻላ። እታ ፋላ በዚ ንፋስ ምስ ወሰደለይ እታ ኩዕሾ። ውይ፣ ንፋስ ይወሲድዋ ኢላ። ንፋስ ይወሲድዋ። ንፋስ ምስ ወሰዳ። ኣብኡ ኸሽዑ። ንስሓቕ። ድምፂ እንታይ ይብል ኣሎ? ደሓን እኹል። ጽቡቕ። ሰልሚ ሓፍተይ፣ በዚ ኣጋጣሚ እዚ ንኹልኽን ነዚ ተሪፉ ዘሎ ውድድር ጽቡቕ ዕድል እምነየልክን። ንኹለን ተወዳደርቲ ኣብዚ ውድድር ምሳና ዝነበራ ኩለን ኣሕዋትና ካብዚ ውድድር ተኣልየን ዘለዋ ኩለን ድማ ኣዚና ኢና ክንናፍቐን፣ ኣዚና ኢና ከዓ ንፈትወን። ብጣዕሚ። ኣብ ዘለዎ ጽቡቕ ናይ ስራሕ ግዜን ዓወትን ንምነየለን። ኣሜን። ኣብቲ ናይ መዕጸዊ ስነ ስርዓት እውን ከምቲ ኩሉ ግዜ ንገብሮ ኩለን ተወዳደርትና ማዕሪገን ብሓንሳብ እየን ዝመጻ። ስለዚ ምሳና ክመጻ እየን። ንኹልኽን ጽቡቕ ውዒልና። ብሓፈሻ የቐንየልና ስለ ኩሉ ግዜኽን፣ ምኽንያቱ ልዕሊ 8 ሰዓት 9 ሰዓት ኢኽን ብሓንሳብ ምሳና ዘለኽን። ነዞም ቀረጽቲ ካሜራማን ኣሕዋተይ ድማ ኣዝየ የመስግኖም ምስ ኩሎም ኣካያድቲ ስራሕ። ሰላም፣ ኣብ ዝመጽእ ዘሎ ታሽዓይ ውድድር ሒዝና ክንምለሰኩም ኢና። ምስ ቢኒ ሾው ኣለኹም። የቐንየልና ስለ ምክትታል። እዚ ዝረኣየካ ፍቕሪ፣ ፍቕሪ ዝረኣየካ። እዚ ቆልዓ ኤረ ወራሲ ኣብነቱ ወዲ ምድሪ ባሕሪ ሳዕሪ ሕላገቱ ኣርኣያ ወለዶ ዘይጎድል ጻ።